ካብ ኣገልግሎት ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ግዜና ኣኺሉ ንሎሚ 12 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ቀዳማይ ገጽ ምስራሕ ናይ ቅጥራን ጽርግያ ዓዲ ጓዕዳዳ ኣቑርደት ተበጊሱ። ኣብ ዞባ ጋሽ ባርካ ንጥፈታት ኮሚቴ ምውጋድ ጎዳእቲ ልምድታትን ምርግጋጽ መሰላት ደቂ ኣንስትዮን ቆልዑን ተገምጊሞም። ኣብ ደቡባዊ ቀይሕ ባሕሪ ውሁድ ጻዕሪ ኣብ ምርግጋጽ ብቕዓት ትምህርቲ መሰረታዊ ምዃኑ ተገሊጹ። ጸጥታዊ ቅልውላው ሰሜናዊ ሸነኽ ሶርያ ዝኸፍአ ኣንፈት እናሓዘ ይመጽእ ከምዘሎ ተገሊጹ። ኤውሮጳዊ ሕብረት ኣብ ልዕሊ ቬነዙዌላ ንዘጽንዖ እገዳ ብሓደ ዓመት ኣናዊሕዎ። ኢራን ምምዕባል ዩራንየም ብዝለዓለ መልክዑ ትቕጽሎ ከምዘላ ተገሊጹ። ቀዳማይ ገጽ ምስራሕ ናይ ቅጥራን ጽርግያ ዓዲ ጓዕዳድ ሓበላ ጨያይታት ኣቑርደት ትማሊ 11 ሕዳር ኣብ ዝተኻየደ ስነ ስርዓት ብወግዒ ተበጊሱ። ጋዜጠኛ ዳናይት ገብረሂወት ዘዳለወቶ ጸብጻብ ይስዕብ። ቀዳማይ ገጽ ናይቲ ካብ ዓዲ ጓዕዳድ ክሳብ ኣቑርደት ዝዝርጋሕ ብቐጥታ ንዞባታት ማእከልን ጋሽ ባርካን ዘራኽብ ብጠቕላላ 134 ኪሎ ሜተር ዝንውሓቱ በዓል ክልተ መስመር ናይ ቅጥረን ጽርግያ 11 ሕዳር ኣብ ሓበላ ብዝተኻየደ ስነ ስርዓት ብወግዒ ተበጊሱ። እዚ ብቻይናዊ ኩባንያ ስፌኮ ኣብ ውሽጢ ክልተ ዓመታት ክዛዘም ትጽቢት ዝግበረሉ ቀዳማይ ገጽ ካብ ሓበላ ክሳብ ጭዔታት ዝዝርጋሕ ኮይኑ ንውሓቱ 30 ኪሎ ሜተር እዩ። ኣብቲ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት ዝተረኽበሉ ስነ ስርዓት ቃል ዘስምዐ ሚኒስተር ህንጻ ኣቶ ኣብርሃ ኣስፍሃ፣ ኣቐዲሙ ካብ ኣስመራ ንከተማ ከረን ቆሪጹ ንዞባ ጋሽ ባርካ ዝኣቱ ጽርግያ ጽበትን እርጋንን ስለ ዝነበሮ ንተሽከርከርቲ ኣጸጋሚ ምንባሩ ብምሕባር፣ እዚ ሕጂ ዝብገስ ዘሎ ደረጅኡ ዝሓለወ ናይ ቅጥራን ጽርግያ ንዝጸንሐ ጸገማት ኣብ ምፍታሕ ጥራሕ ዘይኮነ፣ ነቲ ክሳብ ኣቑርደት ዝነበረ ርሕቀት ብ20 ኪሎ ሜተር ዘጉድሎ ቁጠባዊ ኣገዳስነት ዘለዎ ስትራቴጂካዊ መስመር ምዃኑ ገሊጹ። ኣምባሳደር ህዝባዊት ሪፓብሊክ ቻይና ኣብ ኤርትራ ሚስተር ያንግ ዚጋንግ ድማ፣ እቲ ፕሮጀክት መርኣያ ዝምድና ኤርትራን ቻይናን ከም ዝኾነ ብምጥቃስ፣ ነዚ ዕማም እዚ ንምስላጥ ኮንትራት ወሲዱ ዘሎ ኩባንያ ስፌኮ ሰፊሕ ተመክሮን ብቕዓትን ዝውንን ስለ ዝኾነ፣ ነቶም ምስኡ ሓቢሮም ዝሰርሑ ኤርትራውያን ክኢላታት ከካፍልን ክቐስምን ትጽቢት ከም ዝግበር ኣረዲኡ። ካብ ሚኒስትሪ ህንጻ ኢንጂነር ሳምሶም ተስፋይ ንኤሪና ኣብ ዝሃቦ ሓበሬታ፣ እዚ ካብ 2060 ሜትሮ ልዕሊ ጽፍሒ ባሕሪ ተበጊሱ ናብ 910 ሜትሮ ዝወርድ ናይ 134 ኪሎ ሜትር ናይ ቅጥራን ጽርግያ 10 ቢንቶታት ዝሓቅፍ ከም ዝኾነ ኣረዲኡ። እዚ ጽርግያ ካብ ዓዲ ጓዕዳድ ንኣቑርደት ዝዝርጋሕ ኮይኑ፣ ከባቢ 134 ኪሎ ሜትር ኣቢሉ ይኸውን። ነዛ ሕጂ ጀሚርናዮ ዘለና ግን እታ ዝተረረት ክፋል ኮይና ኣብ ማእከላይ ሴክሽን ናይቲ ፕሮጀክት ኮይና፣ ካብ ሓበላ ክሳብ ጨዓታት ትወርድ ከባቢ 31 ኪሎ ሜትር ኣቢላ ትኸውን። ኣገዳስነት ናይዚ ጽርግያ ክንሪኦ ከለና፣ ኣቐዲሙ ዝኽየድ ነበረ ጽርግያ ብከረን ኣስመራ ከረን ኣቢሉ ኮይኑ፣ ኣዝዩ ጸቢብ፣ ንክዝውረሉ ዘይምችእ፣ ንሓደጋ ኣዝዩ ዘዕድም ዝነበረ ጽርግያ ኮይኑ፣ እዚ ግን ነቲ ጽርግያና ናብ ሃየር ስታንዳርድ ዝወስድ፣ ብኪሎ ሜትር እውን ኣዝዩ ነቲ ዝነበረ ርሕቀት ዘሕጽር ኮይኑ፣ ኣብ ውሽጢ ክልተ ዓመት ክውዳእ እዩ ዘሎ እቲ መደብ። ኣካያዲ ስራሕ ኩባንያ ስፌኮ ሚስተር ቸን ዩ ብወገኑ፣ ምብጋስ ቀዳማይ ገጽ ናይቲ ስራሕ ነቲ ኣጻድፍን ኣሸጋርን ቅርጺ መሬት ዘቃልል ምዃኑ ብምጥቃስ፣ ህንጸት 140 ሜትሮ ዝንውሓቱ ድንድል እውን ከም ዘጠቓልል ሓቢሩ። እዚ ካብ ሓበላ ክሳብ ጭዔታት ዝዝርጋሕ 30 ኪሎ ሜትር ጽርግያ ካብ መንግስቲ ቻይና ብዝተረኽበ ሕድገታዊ ልቓሕ እዩ ዝስራሕ ዘሎ። ኣብ ዞባ ጋሽ ባርካ ጎዳእቲ ልምድታት ንምውጋድ ዝዓለመ ንጥፈታት ብውህደት ከም ዝሰላሰሉ ንምግባር ዝተወስደ ተበግሶን ገስጋስን ዝግምግም ኣኼባ ተኻይዱ። ብዛዕባ እዚ ወኪል ኤሪና ቀዳው ተወልደ ዘዳለዎ ዜናዊ ጸብጻብ ኣሎ፣ ኣዜብ ብርሃነ ከተቕርቦ እያ። ኣብ ዞባ ጋሽ ባርካ ብዝተፈላለዩ ኣካላት መንግስትን ብተናጸል ክካየዱ ዝጸንሑ ኣብ ምውጋድ ጎዳእቲ ልምድታት ብሓፈሻ ኣብ ደቂ ኣንስትዮን ቆልዑን ኣካላውን ስነ ኣእምራውን ሃስያ ዘውርዱ ተግባራት ድማ ብፍላይ ንምውጋድ ዝዓለመ ንጥፈታት ብውህደት ከም ዝሰላሰሉ ንምግባር ዝተወስደ ተበግሶን ገስጋሱን ዝግምግም ኣኼባ ብ10 ሕዳር ኣብ ከተማ ባረንቱ ተኻይዱ። ኣብቲ ዝምልከቶም ኣካላት መንግስትን ሕብረተሰብን ዝተሳተፍዎ ኣኼባ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ምውጋድ ንደቂ ኣንስትዮን ቆልዑን ግዳይ ዝገብሩ ጎዳእትን ልምድታት ዓቢ ኣድህቦ ተዋሂቡ ክስርሓሉ ከም ዝጸንሐን ኣተባባዒ ውጽኢት ከም ዝተረኽቦን ኣብሪሁ። ብሚኒስትሪታት ዕዮን ማሕበራዊ ድሕነትን ጥዕናን ከምኡውን ብሃማደኤ ዝካየዱ ዝነበሩ ተመሳሰልቲ ዕማማት ብደረጃ ሃገር ብጥምረት ከም ዝትግበሩ ንምግባር ብዝወጸ መደብ መሰረት፣ ኣብ ዞባ ጋሽ ባርካ ኮሚተ ብምቋምን ውሽጣዊ ሕጋጋት ብምውጻእን ዝካየድ ዘሎ ጻዕሪ ኣብ ምስራጽ ንቕሓት ዝምስገን ተራ ይጻወት ከም ዘሎ ድማ ሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ከምኡውን ኣባላት ሃገራዊ ቴክኒካዊ ኮሚተ ምርግጋጽ መሰላት ደቂ ኣንስትዮን ቆልዑን ብደረጃ ዞባን ሃገርን ንዝተሰላሰሉ ንጥፈታት ብዝምልከት ኣብ ዝሃብዎ መግለጺ፣ ክሳብ ምምሕዳራት ከባቢ ኮሚተታት ብምቋም ብዝተወሃሃደ ኣገባብ ንምስራሕ ዝተጀመረ ዕማም ንዝጸንሐ ኣፍልጦ ዝድርዕ ሜላ ከም ዝኾነ ብምጥቃስ፣ ተወጢኑ ዘሎ ሸቶ ንምዕዋት ምምሕዳራት ከባቢ ውሽጣዊ ሕጋጋት ብምጽዳቕ ክሰርሓ ኣተሓሳሲቦም። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ብወገኑ፣ ብፍላጥ ይኹን ብዘይፍላጥ ኣብ ልዕሊ ደቂ ኣንስትዮን ቆልዑን ዝፍጸም ሃሰይቲ ልምድታት ኣብ ማሕበረ ቁጠባዊ መዳይ ሕብረተሰብ ኣሉታዊ ተጽዕኖ ዝፈጥሩ ክውገዱ ስለ ዝግባእ፣ ምምሕዳር ዞባ ምስ ቀዳምነታቱ ሰሪዑ ከም ዝሰርሓሎም ኣረጋጊጹ። ተሳተፍቲ ብግደኦም፣ ጎዳእቲ ልምድታት ንምውጋድ ዝወጹ ሕጋጋትን ኣዋጃትን ብግቡእ ክትግበሩ፣ ዓድታት ናይ ገዛእ ርእሰን ውሽጣዊ ሕጋጋት ብምውጻእ ንፈጸምቲ ክቐጽዓ፣ ንቕሓት ሕብረተሰብ ንምብራኽ ድማ ብቐጻሊ ክስራሕ ዝብል ርእይቶታት ኣቕሪቦም። ምሕያል ዝምድና ኣብያተ ትምህርቲ፣ ወለድን ተምሃሮን ኣብ ምርግጋጽ ብቕዓት ትምህርታዊ ኣገልግሎት ዓቢ ኣበርክቶ ስለ ዘለዎ ብዕቱብ ክስርሓሉ ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ደቡባዊ ቀይሕ ባሕሪ ኣቶ ሓጎስ ኣድሓና ገሊጹ። ምስ ርእሰ መምህራንን ኮሚተ ወለድን ኣብያተ ትምህርቲ ንኡስ ዞባ ዓሰብ ኣብ ዝገበሮ ርክብ፣ ምክትታልን ምትብባዕን ወለዲ ኣብ ዕለታዊ ንጥፈታት ተምሃሮን ምዕባለ ትካላት ትምህርትን ዘለዎ ኣስተዋጽኦ ብምጥቃስ፣ ስሩዕ ርክባት ብምክያድ ንዝረኣዩ ጸገማት ብኣጋ ንምፍታሕ ክስርሑ ኣዘኻኺሮም። ሞያ ምምህርና ንተካእቲ ወለዶታት ብብሉጽ ክብርታት ምህናጽ እዩ ዝበለ ኣቶ ሓጎስ፣ መምህራን ሓላፍነታውያን ክኾኑን ኪኖ ምምሕልላፍ ፍልጠት ንተምሃሮ ብኹሉ መዳይ ኣብ ምኹስኳስ ከተኩሩ ከም ዝግባእ ሓቢሮም። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብወገኑ፣ ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ፣ ማዕረቲ ኣብ ጽላት ትምህርቲ ዝግበር ዘሎ ወፍሪ ንክኸውን ጻዕሪ ናይ ኩሉ ኣካል መንግስትን ሕብረተሰብን ክዓዝዝ ብምልባው፣ ምምሕዳር ንኡስ ዞባ ደገፉ ከም ዝገብር ኣረጋጊጹ። ቤት ጽሕፈት ጠቕላላ ኦዲተር ምስ ኣህጉራዊ ኣብያተ ጽሕፈት ጠቕላላ ኦዲተርን ዞባዊ ኣፍሪቃዊ ማሕበር ኣብያተ ጽሕፈት ጠቕላላ ኦዲተር ተዛረብቲ ቋንቋ እንግሊዝን ብምትሕብባር፣ ኣብ ኣጸሓሕፋ ንጹርነት ዘለዎ ኣድማዒ ጸብጻብ ኦዲት ዘተኮረ ናይ ሓደ ሰሙን ስልጠና ኣብ ሆቴል ኣስመራ ፓላስ ወዲቦም። እቲ ን38 ኣባላት ቤት ጽሕፈት ጠቕላላ ኦዲተር ዝወሃብ ዘሎ ስልጠና፣ ጸብጻብ ኦዲት ሓጺርን ንምርድኡ ቀሊል ብዝኾነን ኣገባብ ንምቕራቡ ዝዓለመ ምዃኑ ብ11 ሕዳር ኣብ ዝተኻየደ መኽፈቲ ስነ ስርዓት ተሓቢሮም። ጠቕላላ ኦዲተር ኣቶ ገረዝግሄር ገብረመድህን ንኣገዳስነት ናይቲ ስልጠና ብዝምልከት ኣብ ዝሃቦ ቃል፣ ኣብ ምትሕልላፍ ሓበሬታን ጸብጻባት ኦዲትን ንጹርነት ክህሉ ዝሕግዝ ምዃኑ ብምግላጽ፣ ኣብ ኣሰራርሕኦም ዝነበረ ጸገማት ኣብ ምቅላል ኣስተዋጽኦ ከም ዝህልዎ ኣብሪሆም። እቲ ክሳብ ዓርቢ 15 ሕዳር ዝቕጽል ስልጠና፣ ሓፈሻዊ መእተዊ ንኣድማዒ ኣጸሓሕፋ ጸብጻብ፣ ምትሕልላፍ ሓበሬታን ምብህሃልን ንጽፉፍ ውጽኢት፣ ተራ ኣጸሓሕፋ ኣብ መስርሕ ኦዲት፣ ምምሕያሽ ተነባብነት ሜላታት ኣጸሓሕፋ፣ ኣሰራርዓ ሓበሬታ ከከም ቀዳምነቱ፣ ናይ ኦዲት ውጥን፣ ምጽሓፍ ጽሟቕ ጸብጻባት ዝብልን ካልእን መዳያት የጠቓልል። ነበርቲ ሓጋዝ ኣብ ተራኮም ኣብ ምምዕባል ማሕበራዊ ኣገልግሎታትን ምውጋድ ሃሳዪ ልምድታትን ዝዘተየ ርክብ ብ5 ሕዳር ኣካይዶም። ኣብቲ ብወከልቲ ባይቶ ንኡስ ዞባ ዝተወደበ ኣኼባ፣ ምሕያል ብቕዓት ትምህርቲ፣ ምዕባይ ተሳትፎ ደቂ ኣንስትዮ ኣብ መኣዲ ትምህርቲ፣ ምኹስኳስ መንእሰያት ብሃገራውን ሕብረተሰባውን ክብርታት፣ ምቁጽጻር ገበናትን በደላትን፣ ከምኡውን ካልኦት ዛዕባታት ብሰፊሑ ተዘትዩ። ህዝቢ ንዝተዋደደሉ ማሕበራዊ ኣገልግሎታት ብግቡእ ክጥቀመሉ፣ ወለዲ ኣብ ምሕያል ትምህርቲ ዕቱብ ጻዕሪ ከካይዱ፣ ሳዕቤናት ባህላዊ ፍወሳን መርዓ ትሕቲ ዕድመን ንምግታእ ድማ ተርኡ ከዕዝዝ ኣባላት ባይቶ ጸዊዖም። ኣዛዚ መደበር ፖሊስ ንኡስ ዞባ ሓጋዝ ተለንተ ተኸስተ ገብረሂወት ብወገኑ፣ ኣብቲ ንኡስ ዞባ ዘሰክፍ ተርእዮ ገበናትን በደላትን እኳ እንተዘየለ፣ ቀለልቲ ዝመስሉ ግን ከኣ ናብ ገበን ዝደፋፍኡ ዝኽእሉ ጉዳያት ስለ ዘይሰኣኑ፣ ህዝቢ ክነቕሓሎም ኣተሓሳሲቦም። ተሳተፍቲ ኣብ መወዳእታ፣ ሽግር ዝስተ ማይ ከተማ ሓጋዝ ነባሪ ፍታሕ ክናደየሉ፣ ንመስርሒ መንበሪ ዝኸውን መሬት ክዕደል፣ ጎዳእቲ ባህላዊ ፍወሳታት ክውገድ ዝብሉን ካልኦትን ርእይቶታት ኣቕሪቦም። ስዒቡ ዝቐርብ ሃገራዊ ዜና እዩ። ዝኸበርኩም ተዓዘብትና፣ ንምክትታልኩም ደጊመ ብኽብሪ ዕድም። ኣብ ሰሜናዊ ሸነኽ ሶርያ ዝተኸስተ ጸጥታዊ ቅልውላው ዝኸፍአ ኣንፈት እናሓዘ ይመጽእ ከም ዘሎ ማዕከናት ዜና ኣቃሊሐን። እዚ ዝተሓበረ ብ11 ሕዳር ኣንጻርቲ ኣብቲ ከባቢ ዓስኪሩ ዘሎ ሰራዊት ሩስያን ቱርክን ዝቐንዐ ሰለስተ ተኸታተልቲ መጥቃዕትታት ቦምብ ድሕሪ ምክያዱ እዩ። በቲ መጥቃዕትታት ብውሕዱ ሓሙሽተ ሰባት ከም እተቐትሉን ኣባላት ጸጥታ ሶርያ ዝርከብዎም ኣስታት 30 ከም ዝቖሰሉን ናይ ቀረባ ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መቐጸልታ ናይቲ ኩርዳውያን ሚሊሻታት ሶርያ ከካይድዎ ዝጸንሑ ስርሒታት ክኸውን ከም ዝኽእል ይእመት። ብ10 ሕዳር ኣብቲ ከባቢ ብዝተኻየደ ተመሳሳሊ መጥቃዕቲ ብውሕዱ ሸሞንተ ሰባት ከም እተቐትሉ ዝሓበሩ ጸብጻባት፣ ቱርኪ እቶም ሚሊሻታት ከም ዘካየድዎ ምግላጻ የረድኡ። ኣሜሪካ ኣብ ሰሜናዊ ሸነኽ ሶርያ ዓስኪሩ ንጸንሐ ሰራዊታ ድሕሪ ምስሓባ፣ እቲ ከባቢ ኣብ ትሕቲ ሰራዊት ሩስያን ቱርክን ኣትዩ ከም ዘሎ ይፍለጥ። ክልቲኤን ሃገራት ጸጥታ ናይቲ ከባቢ ንምውሓስ ሓባራዊ ወተሃደራዊ ምንቅስቓስ የካይዳ ከም ዘለዋ እኳ እንተሓበራ፣ ህላወአን ንኩነታት ጸጥታን መሬታዊ ሓድነትን ሶርያ ኣብ ሓደጋ ዘእቱ ምዃኑ ተንተንቲ ከጠንቅቑ ጸኒሖም ኣለዉ። ግዳማዊ ምትእትታው ጠንቂ ምግዳድ ናይዚ ን8 ዓመታት ኣቑጺሩ ዘሎ ወተሃደራውን ጸጥታውን ቅልውላው ሶርያ ምዃኑ ተንተንቲ ይጠቕሱ። ኤውሮጳዊ ሕብረት ቅድሚ 2 ዓመታት ኣብ ልዕሊ ቨነዝወላ ንዘጽንዖ እገዳ ብ1 ዓመት ኣናዊሕዎ። እቲ ሕብረት መንግስቲ ቨነዝወላ ኣብ ሃገሩ ተኸሲቱ ንዘሎ ፖለቲካዊ ቅልውላው ንምህዳእ ይሰርሕ ከም ዘየለ ብምውቃስ እዩ እቲ እገዳ ክናዋሕ ብ11 ሕዳር ውሳኔ ኣሕሊፉ። ኤውሮጳዊ ሕብረት ኣብ ልዕሊ ቨነዝወላ ናይ ኣጽዋር ዕድግን መገሻ ዝተወሰኑ ሰበ ስልጣንን ዝኽልክል፣ ከምኡውን ንዋይ ንምድስካል ዘኽእል እገዳ ኣብ 2017 ከም ዘጽደቐ ጸብጻባት ይጠቕሱ። ይኹን እምበር፣ እቲ ስጉምቲ ኩነታት ናይታ ሃገር ካብ ምግዳድ ሓሊፉ ዘምጽኦ እወታዊ ለውጢ ከም ዘየለ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ኣሜሪካ ብወገና ኣብ ልዕሊ ቨነዝወላ ተደጋጋሚ በይናዊ እገዳ ከም ዘጽደቐት ዘመልክቱ ጸብጻባት፣ ብሰንኩ ሚልዮናት ዜጋታት ናይታ ሃገር ኣብ ማሕበረ ቁጠባዊ ጸገም ወዲቖም ከም ዘለዉ የረድኡ። ፖለቲካውን ወተሃደራውን ቅልውላው ቨነዝወላ ብፍላይ ካብ ዝሓለፈ ዓመት መሊሱ ከም ዝገደደ ጸብጻባት የረድኡ። መንግስቲ እታ ሃገር ግዳማዊ ምትእትታው ነቲ ኩነታት የጋድዶ ከም ዘሎ እዩ ዝወቅስ ዘሎ። ኢራን ምምዕባል ዩራንዩም ብዝለዓለ መልክዑ ትቕጽሎ ከም ዘላ ኣህጉራዊ ተቖጻጻሪ ትካል ኑክሌሳዊ ጸዓት ብ11 ሕዳር ኣፍሊጡ። እታ ሃገር ኣቐዲማ ነቲ ንጥፈታት ብሕቡእ ክተካይዶ ከም ዝጸንሐት ዝሓበረ እቲ ኣህጉራዊ ትካል፣ ኣብዚ እዋን እዚ ግና ብግህዶ ተሰላስሎ ከም ዘላ ኣረዲኡ። ሃገራት ኤውሮጳ ነቲ ኣብ 2015 ዝተኸተመ ኑክሌሳዊ ስምምዕ ንምውሓስ ይሰርሓ ከም ዘየለዋ እትወቅስ ኢራን፣ ኣቋሪጻቶ ንዝጸንሐት ምምዕባል ዩራንዩም ዳግም ከተበራብሮ ምዃና ከተጠንቅቕ ጸኒሓ እያ። ይኹን እምበር፣ እታ ሃገር ምምዕባል ዩራንዩም ንሰላማዊ መዓላታት ጥራይ ከም እትጥቀመሉ እያ ትገልጽ ዘላ። በቲ ንጥፈታት ዝተሻቐለ ኤውሮጳዊ ሕብረት ነቲ ቅድሚ 4 ዓመታት ዝተበጽሐ ስምምዕ ኣብ ሓደጋ ዘእቱ ምዃኑ ገሊጹ ኣሎ። ጸሓፊት ጉዳያት ወጻኢ እቲ ሕብረት ፈደሪካ ሞገሪኒ፣ ሃገራት ኤውሮጳ ንምውሓስ እቲ ስምምዕ ይሰርሓ ከም ዘለዋ ብምሕባር፣ ኢራን ንጥፈታታ ክተጉድል ብ11 ሕዳር ጸዊዓ። ኣሜሪካ ኣብ 2018 ካብቲ ስምምዕ ብምስሓብ፣ ኣብ ልዕሊ ኢራን ተደጋጋሚ እገዳታት ድሕሪ ምጽዳቓ፣ እቲ ስምምዕ ኣብ ሓደጋ ከም ዝኣተወ እዩ ክግለጽ ጸኒሑ። ብመሰረት እቲ ስምምዕ፣ ኢራን ኑክሌሳዊ ንጥፈታታ ክተጉድል፣ ኣምሳያኡ ድማ ኣብ ልዕሊኣ ዝጸደቐ እገዳታት ብኸፊል ክለዓል እዩ ዝብል ነይሩ። ቻይና ጸጥታውን ንግዳውን ስግኣት ሃገራት ምዕራብ ከም ዝኾነት ብጸሓፊ ጉዳያት ወጻኢ ኣሜሪካ ማይክ ፖምፖዮ ንዝተዋህበ መግለጺ፣ ናይ እዋን ዝሑል ኲናት ኣተሓሳስባ ክብል መንግስቲ ቻይና ተቓዊምዋ። ማይክ ፖምፖዮ ኣብ ሳልስቲ እዚ ኣብ ከተማ በርሊን ኣብ ዝሃቦ መግለጺ፣ ቻይናን ሩስያን ጸጥታዊ ስግኣት ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ምዃነን ብምጥቃስ፣ ኪዳን ሰሜን ኣትላንቲክ ኔቶ ነቲ ስግኣት ንምግታእ ክሰርሕ ምጽውዑ ይዝከር። ይኹን እምበር፣ ቻይና ስግኣት ኮይና ከም ዘይትፈልጥን ክትከውን መደብ ከም ዘይብላን ብምሕባር፣ ነቲ መግለጺ ብትሪ ነጺጋቶ ኣላ። እዚ ብወገን ክልቲኤን ሃገራት ዝወጸ መግለጺታት፣ ኣብ መንጎአን ተፈጢሩ ንዘሎ ንግዳውን ጂኦፖለቲካዊ ፍልልያትን ከየግፍሖ ስግኣት ኣሎ። ኣሜሪካ ንወተሃደራዊ፣ ንግዳውን ቴክኖሎጂያውን ምንቅስቓስ ቻይናን ሩስያን ብዕቱብ ትከታተሎ ከም ዘላ እዮም ናይ ቀረባ ተዓዘብቲ ዝገልጹ። ቁጠባ ብሪጣንያ ኣብ ውሽጢ 10 ዓመታት እቲ ዝተሓተ ዕቤት ከም ዘመዝገበ ስታትስቲካዊ ጸብጻባት ኣፍሊጦም። ብመሰረት እቶም ጸብጻባት፣ ጃምላ ሃገራዊ እቶት ብሪጣንያ ኣብ ውሽጢ ዝሓለፈ ኣዋርሕ ናይ 2019 ብገምጋም ብ1 ሚእታዊት ከም ዘንቆልቆለ፣ እዚ ድማ ድሕሪ 2010 ዝለዓለ ምዃኑ ተፈሊጡ። ብሪጣንያ ኣብዘን ዝሓለፈ 10 ዓመታት ዝተሓተ መጠን ንግዳዊ ምልውዋጥ ከም ዘካየደት እዮም እቶም ጸብጻባት ብተወሳኺ ዝጠቕሱ። ዝካየድ ዘሎን ገና ዘይተዓወተን መስርሕ ምውጻእ እታ ሃገር ካብ ኤውሮጳዊ ሕብረት ሓደ ካብቶም ዝዓበዩ ጠንቅታት ናይቲ ቁጠባዊ ተርእዮ ምዃኑ ተፈሊጡ። ብሪጣንያ ብስምምዕ ይኹን ብዘይስምምዕ ኣብ መወዳእታ ዝሓለፈ ወርሒ ጥቅምቲ ካብቲ ሕብረት ክትወጽእ መደብ ከም ዝነበረ ይግለጽ። እንተኾነ ግና እቲ መደብ ካብ ብሪጣንያውያን ድሕሪ ዘጋጠሞ ተቓውሞታት ገና ተግባራዊ ከም ዘይኮነ ይፍለጥ። እታ ሃገር ብዘይስምምዕ ካብ ኤውሮጳዊ ሕብረት እንተወጺኣ ናይ ቢልዮናት ዶላር ቁጠባዊ ክሳራታት ከጋጥማ ተኽእሎ ከም ዘሎ ክኢላታት ይእምቱ። ናይ መወዳእታ ዜና። ታንዛንያ ሕማም ዓሶ ንምግታእ ብሰብ ኣልቦ ነፈርቲ ዝተሰነየ ሓድሽ ናይ ምክልኻል መስርሕ ጀሚራ። እተን ነፈርቲ ኣብ ሰፊሕ ክፋል ታንዛንያ ብምብራር ዓሶ ዘመሓላልፋ ጣንጡ ዝቐትል መድሃኒት ኣብ ምንጻግ ዝዋፈራ ምዃነን ተፈሊጡ ኣሎ። እቲ መስርሕ ንኣከባቢ ኣብ ሓደጋ ዘየእቱ ምዃኑ በቲ ሓደ፣ ኣብ ዝሓጸረ እዋን ሰፊሕ ከባቢታት ዝሽፍን ስለ ዝኾነ ድማ በቲ ካልእ ውጽኢታዊ ከም ዝኾነ ክኢላታት ጥዕና ታንዛንያ ኣፍሊጦም። በዚ ድማ ብዝሰፍሐ መልክዕ ክስርሓሉ ምዃኑ ሰብ መዚ እታ ሃገር ሓቢሮም ኣለዉ። ብመሰረት ጸብጻባት ውድብ ጥዕና ዓለም፣ ብደረጃ ዓለም ብሕማም ዓሶ ዓመታዊ ብገምጋም ልዕሊ 400,000 ሰባት ይሞቱ። ናይ ሰዓት ዜናዊ መሰናዶና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።